بقنيات لدت فرنجي اتانا نوح وان ام مسرح هنصات صنعت جيمس ويب استسمي تلسكوب ادماس نمدساس نابتو قبرو نوح كعزو تبقست دحر بزح مدنوغاياتن بليونات دولارات وصايتاتن اذا تلسكوب كاب مريت نابتي ب1.5 مليون كيلومتر رحيق زركب لاغرانج بوينت كلتا تباهيل زواع بوتا بصيحه تركب اذا تلسكوب نابز بوتا نمبصح استات 30 معلتات كم زوسدلا دما يفلط مسرح هنصات جيمس ويب سبيس تلسكوب ملؤ بملؤ اب 1996 عامه مرت كجمرن كله اب 2007 عامه مرت تزازيما تلوخ ان خدفصم دما تثبيت تغيرلا نيرو እዚ تلسكوب تزازيمو اب 2021 عامه مرت ناب طفر كساب زلاخ بزح مسناخلات حليفيو حدا كابو نمتقاس اكل اب 2005 عامه مرت ات مكلاخل صحي سلاستغده ات بروجكت بغوباي امريكا تسريزو نيرو انتقونه كنت مرامرتي قلطيفهم عبي داغ منድፍ بمግባር ነቲ መስርሕ ናመዛዘሚኡ ከም ዝበጽሕ ገይሮም ይርከቡ እምባር ከስንሎሚ ኣብ ዓምዲ ሳይንስን ቴክኖሎጂን እዛ ቴሌስኮፕ ንምንታይን ብከመይን ተሰሪሓ ዕላማኸ እንታይ እዩ ንዝብሉ ነጥብታት መብርሂ ሒዘልኩም ቀሪበ ኣለኹ ሰናይ جيمس ويب سبيس تلسكوب ازيز تراققن ناي بوزحات تمرامرتي فلطت زحلفون كساب لومي كاب استسرحو دما مستم قداموت زسرعن ازي معبول تلسكوبيو እዚ ቴሌስኮፕ ኣሜሪካ እትርከብን ካብ 14 ሃገራት ብዝመጹ መሐንዲሳትን ተመራመርትን ዝተሰርሐ ኮይኑ ኣስታት 10 ቢልዮን ዶላር ኣሜሪካ ከም ዝወድእ ድማ ይሕበር ነዚ ቴሌስኮፕ ምስራሕ ዝብል ሓሳብ ኣብ 1989 ዓመተ ምህረት ስፔስ ቴሌስኮፕ ሳይንስ ኢንስቲትዩት ምስ ናሳ ብሓባር ብምዃን ኔክስት ጀነሬሽን ቴሌስኮፕ ወርክሾፕ ኢሎም ኣብ ዝሰመይዎ ን130 ጠፈርተኛታትን መሐንዲሳትን ዘሳተፈ ሲምፖዚየም ዝተበገሰው ኮይኑ ሎሚ ድሕሪ 33 ዓመት እዩ ናብ ዓወት ክበጽሕ ክኢሉ ዘሎ ይኹን እምበር ኣብዚ ተኣገራሚ ኮይኑ ዘሎ እዚ ቴሌስኮፕ ክንድዝ ዝኣክል ገንዘብን ግዜን ፈሲስዎ ክንሱ ካብ 5 ክሳብ 10 ዓመታት ጥራይ ኣገልግሎት ዝህብ ምዃኑ እዩ ዓለምና ክሳብ ሎሚ ክትጥቀመሉ ዝጸንሐት ሃብል ዝተሰመየ ቴሌስኮፕ ኮይኑ እዚ ቴሌስኮፕ ንብዙሕ ሕቶታት ተመራመርቲ ጠፈር ክምልስ ብዘይ ምኽኣሉ እዩ ነዚ ሓድሽ ቴሌስኮፕ ንምስርሑ ተበጊሶም ካብዚ መቕጻል ኣብ 1996 ዓመተ ምህረት 18 ሰባት ዘካተተ ኮሚቴ ብሓገዝ ኢንፍራሬድ ተደጊፉ ነቶም ካብ ፕላኔትና ምድሪ ኣዝዮም ረሒቆም ዝርከቡ ናይ ጋላክሲ ጋዛትን ካልእን ሓሊፉ ክርኢን ሃይ ኳሊቲ ኢሜጅ ክስእለሎም ዝኽእልን ቴሌስኮፕ ምስራሕ ከም ዘድላ ሓሳቦም ኣቕረቡ بدحرزي ኣብ 2002 ዓመተ ምህረት ትካል ምርምር ናሳ ነዛ ቴሌስኮፕ ዘዳሉ ጉጅለ ተመራመርቲ መሪጹ ኣቆመን ነታ ቴሌስኮፕ ድማ ጄምስ ዌብ ስፔስ ቴሌስኮፕ ዝብል ወግዓዊ ስም ሃባር ከም ዝፍለጥ ጄምስ ዌብ ንተልእኾ ኣፖሎ 11 ከም ቀንዲ ንድፊ ኮይኑ ዘካየደ ገዲም ሰራሕተኛ ናሳ ነበር ኮይኑ ንዕኡ ክብርን መሃብ ተባሂሉ እዛ ቴሌስኮፕ ብስሙ ከም ትስየም ዝተገብረ مسرح تلسكوب جيمس ويب ኣብ 2004 بوقع ክጅመርን ከሎ ዝበዝሕ ክፋላቱ ድማ ኣብ 2019 ከም ዝተወደአ ይፍለጥ መስርሑ ወዲኡ ናብ ጠፈር ዝተሰደደሉ ዕለት ድማ 25 ታሕሳስ 2021 ዓመተ ምህረት እዩ ዓለምና ክትጥቀመሉ ዝጸንሐት ሃብል ዝተሰመየ ቴሌስኮፕ ካብ ምድሪ ብዙሕ ከይረሓቐ ስርሑ ስለ ዘካናውን ዝኾነ ቴክኒካዊ ብልሽት ምስ ዝገብር ካብ ምድሪ ጠፈርተኛታት ብምልኣኽ ጽገና ይግበረሉ ነይሩ جيمس ويب تلسكوب جن كمدري أستاد حالن 6 مليون كيلومتر ريح وصل السفر زخونة تكنيكاو تسجمات من سجبر أم مدري كونكا بتمسارحي أكال جيركات رايخة كتسجنو تغل زيدو ما نسرح أزيو كبير جبره. And making such a device is a very, very tough problem. عم جمرت أدماس أزيو وعين صعقوني نيرو إتا أدماس اندازا حالة مسكاد دما اتوم إلكترونات مستوم نيكليا بمتحبار حدا حدش أتوم يفضرو دحري 100 مليونات عامتات دما غالاكسيات ترايو
እዞም ጋላክሲታት ብኸመይ እዮም ተፈጢሮም ንዝብል ሕቶ ከረድእ ዝኽእል ብቑዕ መልሲ ግን ክሳብ ሎሚ ኣይተረኽበን ጸኒሑ። ሕጂ ግን እቲ መልሲ ዝርከበሉ ዕለት እንዳተቃረበ ዝኸደ ይመስል። ምክንያቱ ኣብ ዕለተ ልደት ፈረንጂ ናይ ዓመት 2021 እቲ ካብ 14 ሃገራት ተዋፂኦም ንልዕሊ 20 ዓመታት ዝፀዓርሉን ኣስታት 10 ቢልዮን ዶላር ኣሜሪካን ዝፈሰሶ መስርሕ ጄምስ ዌብ ስፔስ ቴሌስኮፕ ኣብ መፈጸምቱ በፂሑስ ድሮ ዝተፈላለየ ቅድሚ ሕጂ ናይ ዘይተበፅሑ ቦታታት ንጹር ስእልታት ክልእ ጀሚሩ ብምህላው ተመራመርቲ ዓለምና ንብዙሓት ካብ ሕቶታቶም ኣብዚ ቴሌስኮፕ ብምርካስ መልሲ ክረኽብሎም ከም ዝኽእሉ ብርእሰት ኣማንነት ክዛረቡ ጀሚሮም ብምህላዎም እዩ። ንኣብነት ንስኻ ካብ መሬት 65 ሚልዮን ላይት ይርስ ማለት ናይ ብርሃን ዓመታት ርሒቕካ ኣብ ከባቢ ቪርጎ ክላስተር ኣለኻ ንበል። ኣብ ኢድካ ድማ ብዛዕባ ፕላኔትና ምድሪ ንኽትፈልጥ ዝሕግዘካ ሓደ ኣዝዩ ሓያል ቴሌስኮፕ ኣለካ ንበል። ንስኻ ነዚ ቴሌስኮፕ ብምጥቃም እዞም ብታሪኽ እንፈልጦም ዳይናሶራት ኣብ ዓለምና እንታይ ከም ዝመስሉ ክትሪኦም ትኽእል። ጄምስ ዌብ ስፔስ ቴሌስኮፕ ካብቲ ዓለምና ክትጥቀመሉ ዝጸንሐት ሃብል ዝተሰመየ ቴሌስኮፕ ብሓደ 100 እጥፊ ይሕይል። ከምዚ ኣብ ስእሊ ትዕዘብዎ ዘለኹም ጄምስ ዌብ ስፔስ ቴሌስኮፕ ካብ ሃብል ቴሌስኮፕ ኣዝዩ ዝገዝፍ ኮይኑ ክብደቱ ግን ካብ ሃብል ቴሌስኮፕ ብ113 ኪሎን 249 ፓውንድን ዝፈኾሰ እዩ። እዚ ቴሌስኮፕ ብኢንፍራሬድ ስፔክትረም ዝሰርሕ ኮይኑ ብኢንፍራሬድ ራዲዬሽን እናተሓገዘ ድማ ነቲ ዶሮና ዝመልአ ደመናታት ሰንጢቑ ብምሕላፍ ነቶም ዝፍጠሩ ከዋኽብቲ ንከርእየና ይኽእል። ብተወሳኺ ኣልበርት ኣይንስታይን ኣብ ቲዮሪ ኦፍ ሪላቲቪቲ ዝብል ክልሲ ሓሳቡ ከም ዝሕብሮ ዓቐን ናይ ነገራት ኣብ ኣድማስ ከም ዝሰፍሕ ወይ ከም ዝገዝፍ ብኡ መጠን ድማ ብርሃን እውን ኣብ ኣድማስ ከምኡ ዓይነት ባህርያት ከም ዘለዎ ይሕብር። እዚ ማለት ብርሃን ካብ ከዋኽብቲ ጋላክሲታትን ተበጊሱ ብኣንፈትና ምስ ዝጓዓዝ ማዕበላቱ ይነውሕ እሞ እቲ ብርሃን ናብ ኢንፍራሬድ ይቕየር። ኣብ እዋን ለይቲ ናብ ሰማይ ክትጥምትን ከለኻ ብዙሓት ከዋኽብትን ጋላክሲታትን ንሓፂር ግዜ ብልጭ ብምባል ካብን ናብን ኣብ ዝንቀሳቐስሉ እዋን ንዝተወሰነ ንኡስ ካልኢት ዝጸንሕ ናብቲ ዝጓዓዝሉ ኣንፈት ዘንፍት ናይ ብርሃን ሕንጻጽ ንርኢ እሞ ቀልጢፉ ድማ ይጠፍእ። እምበኣርከስ እዚ ተሰሪሑ ዘሎ ጄምስ ዌብ ዝተሰመየ ናይ ስፔስ ቴሌስኮፕ ነዚ ናይ ብርሃን ሕንጻጽ ብዘይ ዝኾነ ጸገም ንኸነልልዮ ዝሕግዘና ኮይኑ ብኸመይ ንዝብል ሕቶ ምምላስ ድማ ኣዝዩ ኣገዳሲ እዩ። እዚ ቴሌስኮፕ ነቲ ዝመጽእ ዓቐን ብርሃን ንኽዓቢ ብዘኽእል ሓደ ዓብዪ መስትያት ዝሕገዝ ኮይኑ ብዙሕ ብርሃን ምስ ዝረክብ ድማ ንኹሉ ዝረኣዮ ኣጉሊሑ ብምውፃእ ኣዝዩ ንጹር ምስሊ ክህበካ ይኽእል። እዚ መስትያት ብ18 ሄክሳጎናል ማለት 6 ጎድኒ ዘለዎ መስትያት ዝቆሙ ኮይኑ ነፍሲ ወከፍ መስትያት ድማ 1.32 ሜትሮን 4.3 ጫማን ዳያሜተር ማለት ሰንጣቂት ኣለዎ። እዚ ቅርፂ ድማ ነቶም ሰራሕተኛታት ኣብ መሬት እንከሎ ንኽዓጻጽፍዎን ናብ ጠፈር ምስከደ ድማ ብዘይ ዝኾነ ይኹን ጸገም ንኽዝርግሕዎን ይኽእሎም። ብድሕሪዚ ፎካስ ናይቲ መስትያት ንዝተፈላለዩ ሴግመንትታት ምቕያር ይዕቀን። ቀፂሉ ፎካስ ናይቲ መስትያት ነቲ ካብ 1 ክሳብ 10,000 ናይ 10,000 ዓቐን ርቀት ጸጉሪ ወዲ ሰብ ዝርቀቱ ዝተፈላለየ ሴግመንታት ምቕያር ይዕቀን። ብድሕሪዚ እቲ ብርሃን ኣብ ልዕሊ ካልኣዊ መስትያት ተኣኪቡ ከም ዘንጸባርቕን ናብቲ ሳይንሳዊ መሳርሒ ከም ዝለኣኽን ይግበር። ኣብዚ ቦታ ተጻሪ ምስ ወደአ ኣብቲ ልዕሊ ዓቐን ተነቃፊ ዝኾነ ኢንፍራሬድ ዲቴክተርስ ትኩረት ይግበር። ኣብዚ ነጥቢ እቶም ፎቶናት ናብ ኤሌክትሮኒካዊ ቮልቴጅ ይቕየሩ። ኣብዚ እቲ ቴሌስኮፕ 4 መሳርሒታት ዝዓጠቐ እዩ። ኒርካም ናይ ቴሌስኮፕ ቀዳማዊ ምስሊ ኣቕራቢ እዩ። እቶም 10 ሴንሲቲቭ ዲቴክተርስ ድማ ብርሃን ናይቶም ቀዳሞት ከዋኽብትን ጋላክሲታትን ንክፍለጥ የኽእሎም። ብተወሳኺ ኒርካም ብክሮኖግራፍስ ዝተዓጥቀ እዩ። እዚ ከመይ ማለት እዩ ንምርዳእ ፀሓይ ብቕድሜኻ ኣብ ትህልወሉ ንካባኻ ርሕቕ ኢሉ ዘሎ ነገር ክትርኢ ስለ ዘይትኽእል ነቲ ብርቱዕን ድሙቕን ብርሃን ፀሓይ ብኢድካ ጌርካ ብምዕጋት ወይ ብምኽልካል ኣብ ቅድሜኻ ንዘሎ ሰብ ኮነ ነገር ክትርእዮን ከተለልዮን ትኽእል። ክሮኖግራፍ ድማ ተመሳሳሊ ኣገባብ ዝኽተል። እዚ ኣገባብ እዚ ንተመራመርቲ ዝያዳ ድኹም ብርሃን ዘለዎን ከዋኽብትን ጋላክሲታትን ንምርኣይን ምስሊ ናይ ኤግዞፕላኔት ንምውሳድን ክሕግዞም እዩ። እንተኾነ ግን ኒርካም ንኩሉ ክንፈልጦ እንደሊ ከም ህላውነት ማይን ኣየርን ዝኣመሰሉ ባህርያዊ ሃብቲ ናይ ፕላኔትና ከርእየና ኣይክእልን እዩ። ስለዚ ኒርስፔክ ዝተባሃለ መሳርሒ ብተመሳሳሊ ደረጃ ክሰርሕ እዩ። ሓደ ኦብጀክት ንዝፍንዎ ብርሃን ኣብ ናይ ብርሃን ስፔክትረም ብምርኣይ ጥራይ ንሙቐቱ፣ ክብደቱ፣ ኬሚካላዊ ውህደቱን ክንፈልጥ ንኽእል። ኣብዚ እቶም ኣቶማትን ሞለኪላትን ናይቲ ኦብጀክት ኣብቲ ስፔክትረም ብመልክዕ ጸሊም መስመራት ገይሮም ኣሰሮም ይገድፉ። እዚ ቴሌስኮፕ ነቲ ዝደኸመ ብርሃን ንምትንታን ግን ነቲ ኣቕሓ ልዕሊ 100 ሰዓታት ኣተኪሩ ክጥምቶ ይግደድ። 100 ሰዓታት ድማ ኣዝዩ ነዊሕ እዩ። ተመራመርቲ ድማ ንዓሰርተታት ዓመታት ዝፀዓሩን ዝደኸሙን ከምዚ ዓይነት ሓደ ምስሊ ንምሃብ ነዊሕ እዋን ዘጸቢ ቴሌስኮፕ ንምስራሕ ኣይኮነን።
ስለዚህም ድማ እቶም ተመራመርቲ ሓደ ማይክሮ ሻተር ሲስተም ዝተባሃለ ሓድሽ ቴክኖሎጂ ከማዕበሉ ዝተገደዱ። በዛ ኣገባብ ተሓጊዞም ድማ እቶም ተመራመርቲ ሓደ ልዑል ሓይሊ ዘለዎ ኒር ስፔክን ስፔክትሮኮፒስ ናይ ኣማኢት ኦብጀክታት ኣብ ሓደ ግዜ ከቕርበሎም ከም ዝኽእልን ገይሮም ኣዳለዎ። እዚ ስርዓት ካብ 250,000 ዝብዝሖም ክኽፈቱን ክዕፀውን ዝኽእሉ ሻተራት ዝተሰርሐ እዩ። ኣብ ከተማን ኣብ ገጠርን ኮንካ ብግዜ ለይቲ ናብ ሰማይ ምስ እትምልከት ኣብ ክልቲኡ ሰማያት እትርእዮ ምስልታት ዝተፈላለዩ እዩ። እዚ ዝኾነሉ ምኽንያት ድማ ብሰንኪ እተን ከተማታት ዝውንንኦ ልዑል ዓቐን ብርሃን እዩ። ስለዚ እዚ ማይክሮ ሻተር ሲስተም ነቲ ዘይምልከቶ ብርሃን ብምዕጋት ነቲ ዝያዳ ድኹም ብርሃን ዘለዎ ነገር ንክንርኢ የኽእለና። ብድሕሪ እቲ ብርሃን ናብ ስፔክትረም ፋሒሉ ናብቶም ዲቴክተራት ይለኣኽ። ኣብዚ ክመጽእ ዝኽእል ሕቶ ክንደይ ዝኣክል ብርሃን ኣብ ጠፈር ኣሎ ዝብል ኮይኑ እቲ መልሲ ድማ ኣዝዩ ብዙሕ ዝብል እዩ። እዚ ቴሌስኮፕ ነቲ ዝምልከቶ ብርሃን ጥራይ ንምሓዝ ግን ብቐጻሊ ናብ ዝተፈላለዩ ዕላማታት ክቐንዕ ኣለዎ። እዚ ንምግባር ዝሕግዞ ድማ ፋይን ጋይደንስ ሴንሰር ወይ ድማ FGS ተባሂሉ ይጽዋዕ። ብተወሳኺ ትካል ምርምር ጠፈር ካናዳ እውን ሓደ ብኒር ኢንፍራሬድ ላይት ምስሊ ክወስድ ዝኽእል መሳርሒ ኣማዕበሉ። ኣብዚ እቲ ቀንዲ ኣዛራቢ ኮይኑ ዝተላዕለ ነጥቢ እንተደኣ ሃልዩ እዚ መሳርሒ ከመይ ገይሩ እዩ ነቶም ደሮና ዝበዝሖም ደበናታት ብዘይ ፀገም ሰጊሩ ንጹር ምስሊ ከቕርበልና ዝኽእል ዝብል እዩ። እቶም ተመራመርቲ ነዚ ሕቶ ከብርሁ ከለዉ ከምዚ ይብሉ። ኒር ኢንፍራሬድ ላይት ነቲ ደሮና ዝዓብለሉ ደበና ፈንጢስዎ ክሓልፍ ኣይክእልን ይኸውን። እዚ ንምግባር ዝሕግዞ ግን ሚሪ ዝተሰመየ መሳርሒ ኣሎ። ሚሪ ኣብ ዝኾነ ካሜራን ስፔክትሮግራፍን ዝርከብ ኮይኑ ኣብዚ ግን ብዝተፈለየ ደረጃ ዝርግሐ ናይ ኢንፍራሬድ ላይት እዩ ዝሰርሕ። እዚ ማለት ምስ ሓደ ነዊሕ ማዕበላት ዝሰርሕ ኮይኑ ነቲ ረጒድ ደሮና ዝዓብለሉ ደበና በሲዑ ወይ ፈንጢሱ ክሓልፍ ይኽእል። ብድሕሪዚ እቲ ሴንሲቲቭ ዲቴክተር ንሬድ ሽፍትድ ላይት ናይቶም ካባና ኣዝዮም ርሒቖም ዝርከቡ ጋላክሲታት ሓደስቲ ዝፍጠሩ ከዋኽብታትን ኮሜትን ንኽንዕዘብ ከኽእለና እዩ። እንተኾነ ግን ኣብዚ እውን ሓደ ሽግር ኣሎ። ንሱ ድማ እዚ መሳርሒ ስእልታት ክወስድ ምስ ጀመረ ዓቐን ሙቐቱ ስለ ዝውስኽ ስርሑ ብዝግባእ ክዓምም ኣይክእልን። ስርሑ ብዝግባእ ንክዓምም ዓቐን ሙቐቱ ትሕቲ 6.7 ኬልቪን ወይ ድማ ኣሉታ 266.5 ዲግሪ ሴልሲየስ ክኸውን ይግባእ። እዚ ክውን ንምግባር ድማ እቶም ተመራመርቲ ሓደ ክራዮኩለር ዝተባሃለ ኣዝዩ ምዕቡል ተወሳኺ መዝሓሊ ኣማዕበሉ። እዚ ኣዝዩ ዝተራቐቐ ምዃኑ ዝንገረሉ መዝሓሊ ኣካል ማለት ፍሪጅ ንሄሊየም ዝተባሃለ ጋዝ ብትቦታት እናጓዓዓዘ ንሚሪ ግቡእ ዓቐን ዛሕሊ ከም ዝህልዋ ብምግባር ስርሓ ብዝግባእ ንኸተሰላስል ይሕግዝ። ናይ ውሽጢ ሙቐት ብኸምዚ ኣገባብ ክከላኸልዎም ከለዉ ነቲ ካብ ፀሓይን ወርሕን መሬትን ዝፍነው ሙቐት ንምክልኻል ድማ ሓደ ሳንሺልድ ማለት ዋልታ ወይ መከላኸሊ ፀሓይ ዝተሰመየ ስርዓት ኣማዕበሉ። እዚ መከላኸሊ ስፍሓቱ ክንደይ ሓደ ናይ ባይታ ቴኒስ መጻወቲ ሜዳ ማለት 21 ሜትሮ ንውሓትን 14 ሜትሮ ጎንን ዘለዎ ኮይኑ ብሓሙሽተ ኣብ መንጎኦም ክፉት ቦታ ዘለዎም ቀጸላታት ዝቖመ እዩ። እዚ ናይ ፀሓይ መከላኸሊ ካብ ሓደ ፍሉይ ናይ ሙቐት ባህርያት ዘለዎን ኣዝዩ ፎኪስ ክብደት ዝውንን ካብተን ዝተሰርሐ እዩ። ብተወሳኺ ነፍሲ ወከፍ ቀጸላ ብኣሉሚንየም ዝተለበጠ ኮይኑ እቶም ቀዳሞት ክልተ ግን ተወሳኺ ሽፋን ናይ ዶፒን ሲሊኮን ኣለዎም። እዚ ድማ ነቲ መከላኸሊ ፀሓይ ዝያዳ ሙቐት ንኽፃወር ይሕግዞ። ካልእ እዚ ቴሌስኮፕ ካብ ፀሓይን ወርሕን መሬትን ምእንቲ ክኽወል እቲ JWST ካብ መሬት ብኣስታት 1.5 ሚልዮን ኪሎሜትር ክርሕቕ ኣለዎ። ኣቐዲማ ዓለምና ክትጥቀመሉ ፀንሐት ቴሌስኮፕ ሃብል ዝተሰመየ ኮይኑ ካብ መሬት 547 ኪሎሜትር ጥራይ ብምርሓቕ እዩ ስርሑ ዘሰላስል ነይሩ። እዚ ናይ ጄምስ ዌብ ቴሌስኮፕ ግን ናብ ላሬጂ ፖይንት ዝተባሃለ ቦታ ክጓዓዝ እዩ። እዚ ሓደ ካብቶም 5 ቦታታት ኣብ ስርዓት ፀሓይ ኮይኑ ሕጊ ስሕበት ምድሪ ንነገራት ከይፀለወ ኣብ ሓደ ውሱን ቦታ ንክቐውም ዝኽእል ቦታ እዩ። ኣቐዲመ ከም ዝሓበርክዎ መስትያት ናይዚ ቴሌስኮፕ ብኢ-ሼፕ ክሕፀፍ ዝኽእል ኮይኑ ብተመሳሳሊ እዚ ሳንሺልድ ማለት ዋልታ መከላኸሊ ፀሓይን ካልኦት ብዙሓት ኣካላትን እውን ክዕፀፉ ከም ዝኽእሉ ጌርካ እዮም ተሰሪሖም። ብድሕሪዚ እዛ ቴሌስኮፕ ብከምዚ ኣብ ስእሊ ትዕዘብዋ ዘለኹም ተዓፃፂፋ በታ ኤርያን 5 ዝተሰሜት ብልስትን እምንትን መንኮርኮር ጌራያ ናብ ቦታ ተልእኻ ክትበርር። ካብዚ ብምቕፃል ብዛዕባ እቲ ዓለም ሙሉእ ኣፉ ከፊቱ ዝፅበዮ ዘሎ ሓበሬታታት ናይዛ ቴሌስኮፕ ንመልከት። ኣቐዲመ ከም ዝገለጽክዎ እዛ ቴሌስኮፕ ንምስሊ ናይ ቀዳሞት ከዋኽብትን ጋላክሲታትን ንኸተቕርብ ብዙሕ ትፅቢት ተገይሩላ ኣሎ። ካልእ እዛ ቴሌስኮፕ ንኣብ ርሕቐት ወርሒ ዝርከብ ናይ ሙቐት ሓበሬታ ብምልክት ባምብልቤይ ማለት ዕንዝራ ጌራ ክትሕብርና ትኽእል። እዚ ግን እንታይ ጥቕሚ ክህልዎ ይኽእል ዝብል ሕቶ ክለዓል ዝኽእል ኮይኑ እንተመራመርቲ ስነ ጠፈር ኣዝዮም ብዙሓት ክምለሱሎም ዘይከኣሉ ሕቶታት ጸኒሖም እዮም።
ሓደ ካብኣቶም ኩልና ከም ንፈልጦ ሳተርን እታ እንኮ ኣብ ዙርያ ቀለቤት ዘለዋ ፕላኔት ኣይኮነትን። ዩራነስ፣ ኔፕቱንን ጁፒተርን እውን ኣብ ዙርየን ቀለቤት ኣለወን። ኣብቲ ዝረኣይ ስፔክትሩም ድማ እቲ ቀለቤታዊ ጸልማት ምዃኑ ይዝረአ። እንተኾነ ተመራመርቲ ብሓገዝ ናይ ኢንፍራሬድ ተደጊፎም ብመንገዲ እዛ ቴሌስኮፕ ነቲ ጸልማት ኣብ ዙርያ ዘን ንኣሽቱ ፕላኔታት ኮሊሉ ዝርከብ ዓንኬል ብኸመይ ከም ዝተፈጥረ ንክፈልጡ ክሕግዞም እዩ። ብተወሳኺ ሓፈሻዊ ሓበሬታ ናይ ኤግዞፕላኔት ኣትሞስፌር ከምኡውን ተመራመርቲ ኣብ ሃቢታብል ዞን ናይ እትርከብ ፕላኔት ሓፈሻዊ ኣቃውማ ማይ ኣለዋ ዶ ይብላን ዝብሉን ካልኦትን ኣዝዮም ብዙሓት ነገራት ንኽፈልጡ ይደልዩ እዮም። በዛ ቴሌስኮፕ ተሓጊዞም ድማ ንኬሚካላዊ ውህደት ኣትሞስፌር ናይዘን ፕላኔታት ክፈልጥዎን ክመራመሩሉን ይኽእሉ። ተመራማሪ ማቺዮ ካኩ ምስ ሓደ ባዕዳዊ ስልጣን ናይ ምግጣም ዕድል ኣዝዩ ሓያል እዩ ኢሉ ይኣምን። እዚ ቴሌስኮፕ ብዛዕባ ልደት ጋላክሲታት፣ ከዋኽብትን ፕላኔታትን ክሕብረና ይኽእል እዩ። ንሳይንስ ድማ ካብቲ ኣቐዲምና ንፈልጦ ሙሉእ ብምሉእ ክቕይሮ ይኽእል እዩ። ከም ዝፍለጥ ኣድማስ ንብርክት ዝበሉ ምስጢራት ዓቂቡ ይርከብ። ጄምስ ዌብ ስፔስ ቴሌስኮፕ ድማ ንገለ ካብዞም ምስጢራት ከተቃልዕ ብዙሕ ትፅቢት ተገይሩላ ኣሎ። እምበር ከስ ካብዚ ምቕጻል እዛ ቴሌስኮፕ ናብቲ መወንጨፊ ቦታ ብኸመይ ከም ዝበፅሐት ንመልከት። ትካል ምርምር ጠፈር ናሳ ነዚ ዋግኡ ክሳብ $10 ቢልዮን ዝበፅሕ ኣዝዩ ክቡርን ኣገዳስን ንብረት ማለት ቴሌስኮፕ ንኽውንጭፈሉ ዝመረፆ ቦታ ፍሬንች ጋያና ኮይኑ ካብዛ እዛ ቴሌስኮፕ ዝተሰርሓሉ ቦታ ድማ ኣስታት 9000 ኪሎ ሜትር ርሒቑ ይርከብ። ትካል ናሳ ነዚ ነዊሕን ዝተሓላለኸን መንገዲ ብኸመይ ከም ዝሓልፎ ቅድሚ ምሕሳቡ ግን ሓደ ነቲ ቴሌስኮፕ ብዝግባእ ክሽፍኑን ካብ ዝኾነ ሓደጋ ክከላኸለሉን ዝኽእል መከላኸሊ ሽፋን ከዳልወሉ ናይ ግድን ኮነ። That's one of the bigger challenges, along with just designing a deployment system that does this complicated, and necessary unfolding reliably and correctly. ኣብ ዝሓለፈ 10 ዓመታት ናይ ካፕተን ሳንዱቕ ቴክኖሎጂ ኣዝዩ ተማሒሹ እኳ እንተነበረ ዌብ ቴሌስኮፕ ግን ካብዚ ዝሓየለ መዕሸጊ የድልያ ነበረ። ስለዚ ትካል ምርምር ጠፈር ናሳ ሓደ ስታርስ ዝተሰመየ ብፉሉይ ዝተሰርሐ ናይ መርከብ ኮንቴነር ኣዳለወ። እዚ ኮንቴነር እዚ ነቲ ቴሌስኮፕ ኣብ እዋን ጉዕዝኡ ዝከላኸለሉን ከም ተንቀሳቃሲ ጽሩይ ክፍሊ ኮይኑ ዝተሰርሐን እዩ። ኣብ ቴሌስኮፕ ዌብ ዝርከቡ መሳርሒታት ኣዝዮም ተነቀፍቲ ስለ ዝኾኑ ዋላ ሓንቲ ንጣብ ሓመድ ወይ ኣሰራ ጻብዕቲ ከይተረፈ ከቢድ ጉድኣት ከብፅሓሎም ይኽእል እዩ። እዚ መትሓዚ ኣዝዩ ጽሩይ ብምንባሩ ኣብ ውሽጢ እቲ መትሓዚ ካብ 100 ዝበዝሕ ካብ ሩግዲ ጸጉሪ ሰብ ኣዝዩ ዝንእስ ንጥረ ነገራት ክህሉ ኣይግባእን። ስለ ዝኾነ ኣብቲ መትሓዚ ዝነበረ ነፍሲ ወከፍ ብሎን እንዳዶን ከይተረፈ ዘይተደለየ ብከላታት ንከይፈጠር ብምባል ብኣልትራቫዮሌት ብርሃን ከም ዝፍተሽ ተገብረ። ብድሕሪዚ እቲ ቴሌስኮፕ ነቲ ኣስታት ሓደ ወርሒ ዝኣክል ግዜ ዝወስድ መስርሕ ምትዕጽጻፍ ዛዚሙ ብዝግባእ ተዓጻጺፉ ኣብቲ ኮንቴነር ከም ዝዕሸግ ይግበር። ቴሌስኮፕ ዌብ ቅድሚ ምትእኽኻቡ ግን መስትያት ናይቲ ቴሌስኮፕ እውን በቲ ዕቡድ ጉዕዞ ክሓልፍ ነይርዎ። እቶም ንመስትያት ዌብ ዝፈጠሩ 18 ዝበዝሖም ዓበይቲ 6 መኣዝን ዘለዎም ክፍልታት ካብ ቤሪሊየም ዝተባህለ ሓጺናዊ ባእታ ዝተሰርሑ እዮም። እዚ ሓጺናዊ ባእታ ዝተመርጸሉ ምኽንያት ድማ ኣዝዩ ተሪርን ሚዛኑ ድማ ፎኪስ ብምዃኑ እዩ። እዚ መስትያት ዋላ እኳ ካብ ናይ ሃብል መስትያት ብኣስታት 3 ዕጽፊ ዝዓቢ እንተኾነ ክብደቱ ግን ብታሕቲ ፍርቂ ይፎኩስ። ነዞም ብጥንቃቐ ዝተዳለዉ መስትያት ንምድላው ድማ ኣብ መላእ ኣሜሪካ ናብ 11 ቦታታት ብምጓዓዝ ከም ዝተዳለወ ይሕበር። እቲ ቀዳማይ ጉዕዞ ኣብቲ ፓውደር ናይ ቤሪሊየም ዝዕደለሉ ኣኽራናት ዩታህ እዩ ጀሚሩ። ቀጺሉ ናብ ኦሃዮ ተላኢኹ ከም ዝጻረይን ናብ ባዶ መስትያት ከም ዝቕየርን ተገብረ። ብድሕሪኡ እቶም ባዶ ቦታታት ናብ ኣላባማ ተላኢኹም። ኣብኡ ድማ ነፍሲ ወከፎም ብምዕቡል ማሽን ተማእሲኖም ቅርጺ ሃኒካም በማለት ስፈ ንህቢ ከም ዝሕዙ ተገብረ። እዚ ዝኾነሉ ምኽንያት ድማ ሚዛኖም ኣዝዩ ፎኩስ ንምዃን ነበረ። ቀጺሉ እዚ መስርሕ ናብ ካሊፎርኒያ ኣበለ። ኣብኡ ድማ እቶም መስትያት ነቲ ኣዝዩ ወሳኒ ክፋል ናይዚ መስርሕ ብምሕላፍ ልክዕኛ ቅርጾም ሓዙ። ብድሕሪዚ እቶም መስትያት ኣብ መላእታ ሃገር ንዓመታት ዝኣክል ሓያሎ መገሻታት ብምክያድ ብግቡእ ከም ዝተጸርቡን ፖሊሽ ከም ዝተገብሩን ዘረጋግጽ ፈተናታት ኣካየዱ። ኣብታ ሻዓይ ጉዕዞ ድማ እቶም መስትያት ናብ ኒው ጀርሲ ብምጓዓዝ ብኣዝዩ ረቂቕ ሽፋን ናይ ወርቂ ከም ዝልበጡ ተገብረ። ድሕሪ ገለ ተወሳኺ ፈተነታት እቶም ናይ መስትያት ክፍልታት ናብ ሜሪላንድ ብምኻድ ንሓድሕዶም ከም ዝተሓሓዙን ናብቲ ቀንዲ መሳርሒ ሞዱል ድማ ከም ዝገጥሙን ተገብረ። ድሕሪ ተወሳኺ ናይ ዓመታት ፈተነ ድማ እታ ቴሌስኮፕ ናብ ገማግም ባሕሪ ሪዳንዳ ብምጓዓዝ ምስቲ ገዚፍ መከላኸሊ ፀሓይ ተገጥመት። 17 ዓመት ድሕሪ ምድላው ፈላሚት መስትያት ጄምስ ቴሌስኮፕ ኣብ ምድሪ ናይ መወዳእታ ጉዕዞ ንምክያድ ድሉው ኮነ።
ቀዳማይ ክፋል ናይቲ ጉዕዞ ካብቲ ኣብ ሪዶንዳ ቢች ዝርከብ መሳለጥያ ኖርትሮፕ ግሩማን ተበጊስካ ናብቲ ኣብ ሲል ቢች ዝርከብ ወደብ ንምብጻሕ ኮይኑ ቀጺሉ ድማ እታ ቴሌስኮፕ በታ ኣብ ገማገም ባሕሪ ናይ ሲል ቢች ዝተዳለወት መርከብ ገይሩ ናብ ፍሬንች ጓያና ክጓዓዝ እዩ። እዚ ጉዕዞ ርሕቀቱ 41 ኪሎ ሜትር ጥራይ እኳ እንተነበረ እታ ናይ መጓዓዝያ ጋንታ ግን ሓንቲ ዕድል ጥራይ ነይራታ። እቲ ቴሌስኮፕ ጉዕዞ ቅድሚ ምጅማሩ ድማ ናይ ሳተላይት ምስሊ ብምጥቃም ንኩሉ እቲ ኣብ ጉዕዞኦም ከጋጥም ዝኽእል ሓደጋታት ንኸወግዱን ዝሓፀረን ዝጣጥሕን ውሱንን መንገዲ ንምርካብ ዳሳሳቶም ጀመሩ። ቀጺሎም ድማ ንኩሉ እቲ ኣብ መንገዲ ዝጸንሖም ጎዳግዲ መልእዎን ነቲ ምሕላፍ ክኸልኦም ዝኽእል ናይ ትራፊክ መብራህቲ እውን ኣልዓልዎ። ብድሕሪዚ ኣብ ልዕሊ ህዝቢ ከጋጥም ንዝኽእል ናይ ተሽከርከርቲ ትራፊክ ንምንካይን ንዝያዳ ድሕነት ናይቲ ቴሌስኮፕን እቲ ቴሌስኮፕ ብግዜ ለይቲ ክጓዓዝ ተወሰነ። ይኹን እምበር እዚ ጉዕዞ ዕውት ንክኸውን ናይ 6 ሰዓታት ዕድል ጥራይ እዩ ዘለዎ። 6 ሰዓታት ን41 ኪሎ ሜትር እኹል ትሩፍ እኳ እንተኾነ እቲ ኮንቴይነር ግን ኣዝዩ ዓብይን ከቢድን ስለ ዝኾነ ኣብ ሰዓት 8 ኪሎ ሜትር ጥራይ ክጓዓዝ ዝኽእል ነይሩ። ስለዚ ትካል ምርምር ናሳ ነዚ ጉዕዞ ዝኾነ መሰናኽል ምስ ዘጋጥሞ በቐሊሉ ክጸንሓሉ ዝኽእል ክሳብ 4 ዝበጽሑ ዝተፈላለዩ ውሑሳት መዕቆቢታት መሪጹ ኣዳለወ። ትካል ናሳ ንኩሉ ኣጻፊፍ ምስ ወድአ ንጉዕዞ ድሉው ኮነ። ልክዕ ሰዓት 12 ቅድሚ ቀትሪ ማለት ፍርቂ ለይቲ ድማ ቴሌስኮፕ ዌብ ብዝተፈላለዩ መካይንን ፖሊስን ተሰኒዩ ጉዕዞ ፈለመ። እቲ ዘገርም ግን ኣብቲ ሰዓት ዝኾነ ጽርግያ ሙሉእ ብምሉእ ስለ ዘይተዓጽወ ነተን ኣብ ጽርግያ ዝነበራ ተሽከርከርቲ ዝኾነ ጉድኣት ንኸየስዕባሎም ብዙሕ ጥንቃቐታት ዝተሓወሶ ጉዕዞ እዩ ነይሩ። ገሊአን ተሽከርከርቲ ድማ ንጹህ ኣየር ዝመልአ ዕትሮታት ሒዘን ኣብ መንገዲ ነቲ ኮንቴይነር ኣየሩ እንዳሓደሳሉ ከም ዝጓዓዛ ገበሩ። ኣብ መወዳእታ እዚ ብዙሕ ጥንቃቐታት ዝተገብረሉ ኣድካሚ ጉዕዞ መሬት ምስ ወግሐ ኣብቲ ወደብ በጽሐ። እዚ ቴሌስኮፕ ቀዳማይ እግሪ ጉዕዞኡ ብዓወት እኳ እንተዛዘመ እዚ ግን መጀመርታ ጥራዩ ነይሩ። ቀጺሉ እቲ ቴሌስኮፕ ናብ ባርዥ ማለት ጸፋሕ መርከብ ተጻዒኑ ኣንፈቱ ብምጥዋይ ናብታ ዝተዳለወትሉ ፈረንሳዊት ናይ ጽዕነት መርከብ ተጻዕነ። ኣብ ጉዕዞኡ ድማ እዚ ኮንቴይነር ብዘይ ዝኾነ ይኹን ምንቅስቓስ ሰጢሉ ክጓዓዝ ነበሮ። ስለዚ ክፍጠር ካብ ዝኽእል ማዕበላትን ሓርጎጽጎጽን ናይ ባሕሪ ንምክልኻል ናሳ ምስ ሰራሕተኛታት እታ መርከብ ብምዃን በቲ ህዱእ ክፋላት ውቅያኖስ ኣቢሉ ዝወስዶ መስመር መደብ ብምውጻእ ተጓዓዙ። እዚ ጉዕዞ ብድምር 16 መዓልታት ዝወሰደ ኮይኑ ብናይ ፓናማ ካናል ሓሊፉ ብሩባ ኩሮ ኣቢሉ ናብ መዕለቢኡ ማእከል ምርምር ህዋ ጓያና በጽሐ። ብሓፈሻ ቴሌስኮፕ ዌብ ንምህናጽ ካብቲ ኣብ 2004 ዝተኣኻኸበ ናይ መጀመርታ ቁርጽራጽ ክሳብ ኣብ 2017 ዝተዛዘመ ቴሌስኮፕ ንምድላው ኣስታት 13 ዓመታት ወሲዱ። እምበኣርከስ ንሎሚ ዘዳለኽዎ ንጄምስ ዌብ ስፔስ ቴሌስኮፕ ዝምልከት መደበይ ኣብዚ ይዛዘም። ካብዛ ቪድዮ ቁሩብ ፍልጠት ረኺብኩም ድማ ተስፋ ይገብር። ኣብ ዝቕጽል ብኻልእ ዝተፈለየ ትሕዝቶ ክሳብ ንራኸብ ሰላም።